ኣብ ሃገረ ጀርመን ኣብ መስመር ጽርግያ A45 ናይ ኤርትራዊት ምዃኑ ዝተኣመነሉ ዝተቆርጸ የእዳው ድሕሪ ምርካቡ መርመራ ከግበር ድሕሪ ምጽናሕ ሕጂ ወፂኡ ኣብ ዘሎ ሓድሽ ሓበሬታ እታ ጓል ንስተይቲ ጓል 32 ዓመት ኤርትራዊት ስደተኛ ከም ዝኾነትን ወዲ 3 ወርሒ ቆልዓ ከም ጸንሐን እቲ ቆልዓ ከዓ ኣብ ልዕሊኡ ዝኾነ መጉዳእቲ ከይወረደ ኣብ ኣፍ ደገ ሓደ ቤተ ክርስቲያን ከም ዝተረኽበ ተገሊጹሎ ካብቲ መልክ ወፅእ ካብ ጸንሐ ዜናታት ኣብ ማዕከና ዜና ጀርመን ዝተቆርጸ የእዳው ኣብ መንገዲ ተረኺቡ ዝብል ኮይኑ እቲ ዝተቆርጸ የእዳው ናይ 10 መርመራ ኣብ ዝተገብረሉ ድማ ናይ ሓንቲ ኣብ ማዕወብ ስደተኛታት ጽንሐት ኤርትራዊት ምዃኑ ተፈሊጡ ይጸኒሑ ብዛዕባ እታ ኤርትራዊት ጓል ንስተይቲ መርመራ ክግበር ድሕሪ ምጽናሕ ድማ ፖሊስ ክሳብ ሕጂ በፂሕዎ ኣብ ዘሎ ሓበሬታ ጓል 32 ዓመት ኣደ 3 ወርሒ ዘለዎ ቆልዓ ከም ዝኾነትን ኣቦን ዝበሃል ከባቢ ዝርከብ ማዓስከር ስደተኛታት ድማ ክትነብር ከም ጸንሐት ተሓቢሩላ ፖሊስ ዝተቆርጸ የእዳዋ ኣብ መንገዲ ድሕሪ ምርካቡ ብመንገዲ 10 እትነብረሉ ዝነበረት ቦታ ከምኡ ድማ መን ምዃና ድሕሪ ምርግጋጹ መርመራ ክገበር ዝጀመረ ኮይኑ ኣዋልድ ሶም ዝበሃል ዓዲ ዝርከብ ቤተ ክርስቲያን ድማ ኣብ ኣፍ ደገ ቤተ ክርስቲያን ቆልዓ ተገዲፉ ከም ዝተረኽበ ድሕሪ መግላጾም ፖሊስ ነቲ መርመራ ሓቢሮም ኣተሓሒዞም ክምርምርዎ ድሕሪ ምጽናሕ እቲ ቆልዓ ናይታ ጓል 32 ዓመት ኤርትራዊት ከም ዝኾነን ኣብቲ ማዓስከር ስደተኛታት ከዓ ምስ ኣዲኡ ከም ዝነበረ ተገሊጹ ዘሎ እቲ ዕሸል ኣብ ዝእዋን ናብ መንግስታውያን ኣለይቲ ተወሲዱ ዘሎ ኮይኑ ፖሊስ ከዓ ሕጂ ኣቦ ናይቲ ቆልዓ ኣብ ምንዳይ ከም ዝርከብ ተገሊጹ ዘሎ ፖሊስ ነዚ ጉዳይ ብዓይኒ ገበን ርእዩ ይምርምሮ ዘሎ ኮይኑ ኣቦ ናይዛ ቆልዓ ወይ በዓል ቤት ናይዛ ጓል 32 ዓመት ኤርትራዊት ኣበይ ከም ዘሎ ንምፍላጥ ድማ ልዑል ጻዕሪ ይገብር እዩ ዘሎ ድሮውን ፖሊስ ኣብ መላእ ጀርመን ብፍላይ ድማ ኣብ ከባቢ እቲ እሳት ነብረሉ ዝነበረት ኣቦን ዝርከብ ማዓስከር ስደተኛታት ዝነብሩ ውልቀ ሰባት ብዛዕባ ዝኾነ ይኹን ርዮሞ ክኾነ ዝኽእሉ ንፖሊስ ሓበሬታ ክህብዮ ጻውዒት ኣቕሪቡ ዝርከብ ብፍላይ ድማ ኣብታ ቦን እትበሃል ከተማ ዝርከብ ማዓስከር ስደተኛታት ምስኣ ክነብሩ ጸንሑ ኤርትራውያን ወይ ኣብታ ከተማ ዝነብሩ ኤርትራውያን ብዛዕባ ርዮሞ ክኾኑ ዝኽእሉ ወይ ዘፈልጥዎ ነገር እንድሕራሎ ሓበሬታ ንፖሊስ ክህቡ ጻውዒት ቀሪቡላ ፖሊስ ክሳብ ሕጂ ኣብ ዝገብሮ ዘሎ መርመራታት ብጀካቲ ዝተቆራረጸ የእዳው ካልእ ክፈሬስኣ ክረኽቦ ዘይከኣለ ዘሎ ኮይኑ ብኸመይ ካብቲ ክትነብረሉ ጸንሐት ኣቦን ዝርከብ ማዓስከር ስደተኛታት ካብኡ ርሑቕ ዝኾነ መስመር ጽርግያ የእዳዋ ተቆሪጹ ተረኺቡውን ሕንቅሊተይ ኮይኑ ሓያል መርመራ ይግበረሉ ምህላዊዩ ተፈሊጡ ዝርከብ እዚ ኣሰንባዲ ፍጻመ ካብ ሰንበት ናብ ሶኒ ኣብ ዘውግሕ ለይቲ ከም ዘጋጠመ ተገሊጹ ዘሎ ኮይኑ ሰዓት 3 ናይ ለይቲ ማለት ናብ ሶኒ ኣብ ዘውግሕ ለይቲ በቲ ጽርግያ እትዝውር ዝነበረት ሰበይትያ ዘይንቡር ነገር ድሕሪ ምርኣያ ንፖሊስ ሓቢራ እቲ ዝተቆርጸ የእዳው ክርከብ ዝተኻለ ሽዑ ድሕሪ ዝተገብረ ናይ ኣሰር ኣጻብዕቲ ወይ ናይ 10 መርመራ ይኸኣ እቲ ዝተቆርጸ የእዳው ናይ ሓንቲ ኣቦን ዝርከብ ማዓስከር ስደተኛታት ክትነብር ጸንሐት ኤርትራዊት ስደተኛ ምዃኑ ተገሊጹ ዘሎ ፖሊስ ብጀካቲ ዝተቆርጸ የእዳዋ ካብቲ ትነብረሉ ከባቢ ናብዚ ከባቢ ብኸመይ ክበጽሕ ክኢሉ መንከ ነቲ ተግባር ፈጺምዎ ዝምርምር ዘሎ ነቲ 3 ወርሒ ዝዕድሚኡ ዕሸላውን ናብቲ ኣፍ ደገ ቤተ ክርስቲያን መን ኣምጺዎ መርመራ ይገብር እዩ ዘሎ ኣብዚ እዋን ከዓ ኣብ ልዕሊቲ ኣቦቲ ቆልዓ ዝኾነ በዓል ቤታ ኣተኩሮ ተገይሩ ድልያ ዝግበር ዘሎ بشوعات تقمتي كل تشحن إسرائيل سلستان حماس قبل على إسرائيل متقعتها بزفتهم الأوان نحدا بسراوية إسرائيل بمعارك لتا كونريل كجلجلت أنحوت تهدر إسرائيل زاد حنا أبتها جرز مقامات ود حمسان حدا نعمت مولجتها زتبها لإيرتراوي دهرت شعول لعل موجوسا زر خبله مدحان نايتي إسرائيل أو تهدر أب إسرائيل نبارنت توهيب وزن برخوينو حجد ما نا إسرائيل زي جنت كوهاب مخانتها جاليتو حنتي جويس نيوز سندكات استبهالت مرباب زرقي حتى أبزلا زينا تود حمسان حدا عمت إيرتراوي بتزفت أمو تكبر لعلنا أدا كم زراخبن منستروشت أو قدات تهاجر بزو صدا وسانة نبارنت كوهاب توسينا دحر مصنح حجد ما زيغا ناي تهاجر نموخان زيغنت إسرائيل نخحز أم مسرح كم زلة تقاليتو اتنا زمع كان أنا فولي نجار أيجوركون زخونة سبكو قبر الزخيل نجارية غير بمبال زيغالت أمولجتا اتفتس أمك كبيت كم زنبرن نسو اتزاد حنو إسرائيل أو تهدرن بهيوت كتس أنوح مخالم عد لنياتات مخانم دحر مقلاص بتزرخ بنا أدان تخافيت اللي زلو عدلن حقوس مخانو قاليتو
ኢትዮጵያ ምስ ሕቡራት መንግስታት ኣሜሪካ ዘለዋን ንግዳዊ ርክባት ኣብ ትዕብየሉ ዘሎ እዋን መንገዲ ኣየራ 11 ቦይንግ 737 ማክስ ዝዓይነተ ነፈርቲ ካብ ኣሜሪካዊ ትካል ቦይንግ ንምግዛእ ውዕል ከም ዝፈረመ ኣፍሊጡ። እቲ መንገዲ ኣየርን ቦይንግን ኣብ ዝስምዕ በፂሖም ዘለዉ ኣብ ትትማሊ ሶኒ ኣብ ሕቡራት ኢማራት ዓረብ ዱባይ ኣብ ዝተኻየደ ኣህጉራዊ ምርኢት ትካላት ነፈርቲ እዩ። እዚ ስምምዕ ከዓ ንመንገዲ ኣየር ኢትዮጵያ ኣብ ኣፍሪቃ እተን ዝበዝሓ ብቦይንግ ዝተሰርሓ ነፈርቲ ዝውንን መንገዲ ኣየር ይኽገብሮ። ዋና ኣካየዲ ስራሕ እቲ መንገዲ ኣየር መስፍን ጣሰው ብዛዕባ እዚ ተገይሩ ዘሎ ስምምዕ ኣብ ዝሃቦ መግለጺ መንገዲ ኣየር ኢትዮጵያ ምስ ቦይንግ ዘለዎ ሽርክነት እናዕበየ ይኸይድ ከም ዘሎ ይገሊጹ። መንገዲ ኣየር ኢትዮጵያ ብብዝሒ 737 777 787 ድሪም ላይነር ነፈርቲ ብምውናን ኣብ ኣፍሪቃ ዝዓበየ መንገዲ ኣየር እዩ። ከም ዝከር መንገዲ ኣየር ኢትዮጵያ ዝሓለፈ ዓመት እውን 8777 ከምኡ ድማ ተወሰኽቲ 12 ነፈርቲ ንምግዛእ ምስ ቦይንግ ውዕል ፈሪሙ ነይሩ እዩ። ብተወሳኺ ቅድሚ 2 ዓመት ኣብ ተመሳሳሊ ምርኢት ኣየር ዱባይ እቲ መንገዲ ኣየር ምስ ኣፍራይ ነፈርቲ ቦይንግ ኣብ ስምምዕ በፂሑ ዝነበረ ኮይኑ ብመሰረት እቲ ስምምዕ ድማ ቦይንግ 737 ማክስ ነፈርቲ ሓዊሱ 31 ነፈርቲ ኣብ ዝመጽእ ዓመታት ንመንገዲ ኣየር ኢትዮጵያ ከረክብ ተሰማሚዖም ነይሮም እዮም። ኣብዚ እዋን መንገዲ ኣየር ኢትዮጵያ 4 ዘመናውያንን ዓበይትን ኤርባስ A350 21 ኤርባስ A350-900 XWን ሓዊሱ ልዕሊ 160 ናይ ነዊሕን ማእከላይን ርሕቀት ነፈርቲ ወኒን ዝርከብ ኣብ ኣፍሪቃ ዝዓበየ መንገዲ ኣየር እዩ። እቲ መንገዲ ኣየር ከዓ ሕጂ ካብ ኤርባስ ከምኡ ድማ ካብ ቦይንግ ብድምር ልዕሊ 61 ነፈርቲ እዩ ኣዚዙ ዘሎ። ከም መደብ እቲ መንገዲ ኣየር ድማ ኣብ ዝቕፅሉ ዓመታት እቲ መንገዲ ኣየር ብዝሒ ነፈርቱ ናብ 250 ከብፅሐን ዝደሊ ዘሎ። ዩክሬን ክሳብ 100 ዝበጽሐ ፈረንሳ እትሰርሕን ራፋኤል F4 ዝዓይነተ ነፈርቲ ውግእ ከምኡውን ዝተመሓየሸ ስርዓታት ምክልኻል ኣየር ካብ ፈረንሳ ክትረክብ ስምምዕ ፈሪማ። እዚ ኣጽዋር እዚ ዩክሬን ካብ ሩስያ ከቢድ መጥቃዕቲ ይገጥማ ኣብ ዘለወሉ እዋን ናይ ምክልኻል ዓቕማ ክትዕቢ ኣብ እትደልየሉ ዘላ ግዜ እዩ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ጥቓ ፓሪስ ኣብ ዝርከብ ማዕርፎ ነፈርቲ ምስ ፈረንሳዊ መዘኖ ኢማኑኤል ማክሮን ነቲ ስምምዕ ዝሓዘ ሰነድ ድሕሪ ምፍራሞም ነቲ ስጉምቲ ታሪኻዊ ክብል ይንኢድዎ። እዘን ዩክሬን ገዝአን ስምምዕ ተገይሩለን ዘሎ ራፋኤል F4 ዝዓይነተን ናይ ፈረንሳ ስራሓት ዝኾና ነፈርቲ ውግእ ክሳብ 2035 ሙሉእ ብሙሉእ ተዛዚመን ናብ ዩክሬን ክበጽሓ መደብ ተተሒዙ ዘሎ ኮይኑ ነፈርቲ ጸላኢ ዝዓክታ ሰብ ኣልቦ ነፈርቲ ብሓባር ንምፍራይ ድማ ኣብዚ ዓመት መደብ ክጅመር ምዃኑ ተገሊጹሎ። ዩክሬን ነዘን ነፈርቲ ካብ ፈረንሳ ንምግዛእ እቲ ገንዘብ ካበይ ክመጽእ ንጹር እኳ እንተዘይኮነ ፈረንሳ ደገፍ ሕብረት ኤውሮጳ ክትሓትትን እቲ ዘስኪሉ ዘሎ ናይ ሩስያ ዝኾነ ኣብ ቤልጅየም ዝርከብ ገንዘብ ድማ ኣብ ጥቕሚ ክውዕልን ክትሓትት ከም እትኽእል እውን ተገሊጹሎ። ኣብዚ እዋን ኣብ ሕብረት ኤውሮጳ ደስኪሉ ዘሎ ቅድም ሩስያ ዘቐመጠቶ ገንዘብ ነተን 27 ዝኾና ኣባላት ሕብረት ኤውሮጳ ከፋፊልዎን ከም ዝርከብ ይፍለጥ። ገሊአን እቲ ገንዘብ ኣብ ጥቕሚ ክውዕልን ዩክሬን ንምሕጋዝ ክጥቀማሉን ጻውዒት ከቕርባን ከለዋ ገሊአን ግን ይቃወምኦ እየን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።